ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሓስቡናላህ ወኒዕመል ወኪል ወይ ሓስቢየላህ ወኒዕመል ወኪል ፍልልይ ኣለዎ ድዩ ንዝብል፣ ክልቲኤን ፍልልይ የብለንን። ሓስቡናላህ ጀምዕ ንኹላትና ረቢ ይኣኽለልና እዩ። ሓስቢየላህ ማለት ረቢ፣ ያዕኒ ኣላሁ ዓዘ ወጀል ካፊኒ ማለት እዩ። ካብዚ ረኺቡኒ ደሎ ወይ ድማ እዚ ኣጋጢሙኒ ደሎ ወይ ንኹሉ ኩነታተይ ረቢ ይኣኽለለይ እዩ ትብል ዓባይ ከሊማኣ። ወሊዛሊክ ኣብ ሳሒሕ ኣልቡኻሪ ኣሎ፣ እብኒ ዓባስ ዝበልዎ ማለት እዩ። ዓብዱላህ እብኒ ዓባስ ዝበልዎ፣ ሓስቡናላህ ወኒዕመል ወኪል ትብል፣ ቃለሃ ኢብራሂም ዓለይሂ ሰላም ሒነ ኡልቅያ ፊናር፣ ኣብ ሓዊ ከእትዎም ምስ ሃቀኑ ናብ ሓዊ ክድርብይዎም ከለዉ፣ ሰይድና ኢብራሂም ሓስቡናላህ ወኒዕመል ወኪል ኢሎም፣ ወረቡና ዓዘ ወጀል ድማኒ ናብኡ እሕቲሳብ ዝገበረ፣ ረበል ዓለሚን ካፊኒ፣ ረቢ ይኣኽለለይ እዩ እንተልካ፣ ናብ ረቢ እንተ ደኣ ተወኪልካ፣ ወኒዕመል ወኪል፣ ረቡና ዓዘ ወጀል ንኹሉ ዝኣኽለልካ ድማ ረቡና ዓዘ ወጀል ኣድሒንዎም። ወቃለሃ ሙሓመድ ዓለይሂ ሰላቱ ወሰላም፣ ሰይድና ሙሓመድ ድማኒ ኣብ ቀዝወት ኣልሓምራ፣ ድሕሪ ቀዝወት ኡሑድ፣ እቶም ጸላእቲ ዝያዳ ተኣኻኺቦም ምስ መጹ፣ ኢነ ናሰ ቀድ ጀመዑ ለኩም ፈኽሸውሁም ምስ በልዎም፣ ፈዛደሁም ኢማነን ወቃሉ ሓስቡናላህ ወኒዕመል ወኪል ኢሎም ነቢና ሙሓመድ ዓለይሂ ሰላቱ ወሰላም ምስ ሰሓባ። ዓባይ ከሊማ እዚኣ ሓስቡናላህ ወኒዕመል ወኪል። ወነስኣሉላህ ዓዘ ወጀል ኣን የኩነ ለና ወላ ዓለይና። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ጸሓይ ክትበርቕ እንከላ ወይ ክትወጽእ እንከላ ሰላት ምስጋድ ጽሉእ እዩ ወይ መክሩህ እዩ ክበሃል ንሰምዕ እሞ ከመይ እዩ ንዝብል፣ ነዓም፣ ሰለስተ ወቅቲ ኣሎ። ሰላት ሱነን ነዋፍል ክትሰግድ ጽሉእ ዝኾነ ሰበብ ዘይብሉ ማለት እዩ። ንሱ ድማኒ ጸሓይ ክትወጽእ እንከላ፣ ምን ጥሉዕ ኣልፈጅር፣ ሓታ ተርተፊዕ ኣሸምስ፣ ጸሓይ በሪቓ፣ ጸሓይ ክትበርቕ ከላ ክሳብ ኣጸቢቓ ክብ ኢላ ትድይብ ወይ ቀድር ሩሙሕ ይብልዎ። ኣብዚ ግዜ እዚ ክትሰግድ ጽሉእ እዩ ማለት እዩ። ወዕንደ ቅያም ሸምስ ወሰጥ ሰማእ፣ ማእከል ሰማይ ክትበጽሕ እንከላ ጸሓይ እውን፣ እዚ እውን ጽሉእ እዩ ማለት እዩ። ከምኡ እውን ወዕንደ ቅሩብ ኣሸምስ፣ ድሕሪ ሰላት ልዓስር ጸሓይ ክትዓርብ እንከላ ኣብዚ ግዜ እዚ ክትሰግድ ጽሉእ እዩ ማለት እዩ። ብማዕና እንተ ደኣ ሰበብ ኣሎ ኮይኑ ወይ ተሕየትል መስጂድ፣ መስጊድ ኣቲኻ፣ ወይ ድማ ንድረሳዕካዮ ሱና ነይሩ ክትሰግድ ተዘይኮይኑ፣ ናፊላ ሙጥለቃ ድኾነ ሱናታት ክትሰግድ ካሊእ ጽሉእ ዝኾነሉ ግዜ እዩ ማለት እዩ። ነዓም፣ ካብቲ ዑለማ ድዝክርዎ ኣስባብ እውን፣ ጥሉዕ ሸምስ፣ ጸሓይ ክትበርቕ ከላን ጸሓይ ክትዓርብ ከላን ዑባድ ሸምስ ኣብቲ ግዜ እቲ ዝሰግድሉ ስለ ዝኾነ ንዕኦም ንኸይንመስል ማለት እዩ። ከምኡ እውን ምስታ ሕቶ ተሓቲታ ዘላ ሰላት ዱሓ ኸ ከመይ እዩ ወቕቱ ንዝብል፣ ሰላት ዱሓ ጸሓይ ምስ በረቐት ቀድር ሩሙሕ፣ ብማዕና ጸሓይ በሪቓ ወቕት ልእሽራቅ ማለት እዩ። ሽሩቕ ምስ ኮነ፣ ጸሓይ ምስ በረቐት፣ ካብዚ ግዜ እዚ ሰላት ኣዱሓ ይጅምር ማለት እዩ። ሰላት ኣዱሓ ክሳብ ጸሓይ ኣብ ከብዲ ሰማይ ከይበጽሐት እንከላ ዘሎ ግዜ፣ እዚ ወቕቲ ናይ ሰላት ኣዱሓ እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ማ ሁወ ተቅዋ? ተቅዋ እንታይ ማለት እዩ ዝብል ሕቶ ኣሎ። ጠብዓን ኣብ ቋንቋ ናይ ዓረብ ኣተቅዋ ኣልውቃያ ማለት እዩ። መከላኸሊ ነገር ተቅዋ ይበሃል። ውቃእ ማለት እዩ። ብማዕና ሕፍዝ ሸይ ዓማ ዩእዚ፣ ካብ ድጎድኣካ ነገር ምክልኻል። እዚ መከላኸሊ ክትገብር እንከለኻ ውቃያ ይበሃል ማለት እዩ። ወሊዛሊክ ረቡና ዓዘ ወጀል ኣብ ሱረት ዱኻን ወወቃሁም ዓዛብ ኣልጀሒም ኢሉ። ወወቃሁም ዓዛብ ኣልጀሒም፣ ረቡና ዓዘ ወጀል ካብቲ ጎዳኣይ ዝኾነ ዓዛብ ናይ ጃሒም ረበል ዓለሚን ካብኡ ኣድሒንዎም፣ ሓልይዎም። ወማዕና ቀውሉካ ኢተቂላህ፣ ንሓደ ኢተቂላህ ክትብሎ ከለኻ፣ ኣይ ጅዓል በይነካ ወበይነ ዓዛቢላሂ ውቃያ፣ ያዕኒ ረብኻ ፍራሕ፣ ኣብ መንጎኻን ኣብ መንጎ እቲ መቕጻዕቲ ናይ ረብንሲ መከላኸሊ ግደፍ፣ መከላኸሊ ሕደግ ማለት እዩ። መከላኸሊ ክትገብር ኣለካ። اتق الله። ومنه قوله صلى الله عليه وسلم፣ ነቢ ዓለይሂ ሰላቱ ወሰላም እውን اتقوا النار ولو بشق تمرة ኢሎም ኣብ ሪዋየት ኣልቡኻሪ ወሙስሊም፣ ሓዲስ ዓዲ ብን ሓትም ማለት እዩ። ነቢ ዓለይሂ ሰላቱ ወሰላም ኣብ መንጎኹምን ኣብ መንጎ ሓዊ ጀሃነም መከላኸሊ ግበሩ ኢሎም። ኢዘን ብቋንቋ እንተ ደኣ ተቕዋ ተባሂሉ መከላኸሊ መጋረዲ ክትገብር ማለት እዩ። والتقوى ኣብ ሸርዒ እንታይ እዩ? هي أن تعمل بطاعة الله على نور من الله رجاء رحمة الله። ትእዛዛት ናይ ረቢ ምፍጻም፣ በቲ ኣብ ሸርዒ መጺኡ ዘሎ ብኡ ጌርካ ክትጓዓዝ፣ ከምኡ ድማኒ ካብቲ ተቕዋ ترك معاصي الله፣ ኩሉ ማዕስያ ዝኾነ ክትገድፍ፣ على نور من الله مخافة عذاب الله፣ ፈሪሕካ ካብ ዓዛብ ናይ ረቢ፣ እሞ ድማኒ ብሸርዓዊ ዝኾነ ዝተኸልከለ ካብኡ ክትቋረጽ እንከለኻ እዚ ተቕዋ ይበሃል ማለት እዩ። ጠብዓን ተቕዋ ሰበብ ኩሉ ኸይር፣ ኩሉ ኸይር ኣበይ እዩ ዝርከብ እንተ ደኣ ኢልካ ኣብ تقوى الله عز وجل። يا أيها الذين آمنوا إن تتقوا الله يجعل لكم فرقانا ኢሉ ረቡና ዓዘ ወጀል። ተቕዋ ዘለዎ ሰብ ረበል ዓለሚን ድማኒ ፍርቃን ይገብረሉ፣ ብማዕና يميز بين الحق والباطل፣ ኣብ መንጎ ሓቅን ኣብ መንጎ ባጥል መመመይ ረበል ዓለሚን ይገብረሉ። ያዕኒ ረበል ዓለሚን ናብቲ ቅኑዕ ይመርሓካ ማለት እዩ። እኳ ደኣ ካብ ኩሉ ጸበባ፣ ካብ ኩሉ ሽግራት እውን፣ ጸበባ ናይ ኣዱንያ ይኹን ናይ ኣኼራ እውን ዘድሕነካ تقوى الله፣ ومن يتق الله يجعل له مخرجا ኢሉ ረቡና ዓዘ ወጀል። ረቡና ዓዘ ወጀል እቲ ራሕማ ናቱ እውን በየናይ ኢኻ ትረኽቦ እንተ ደኣ ኢልካ፣ እንተ ደኣ تقوى الله ኣለካ ማለት እዩ። ولذلك ረቡና ዓዘ ወጀል ورحمتي وسعت كل شيء فسأكتبها للذين يتقون ኢሉ፣ ويؤتون الزكاة والذين هم بآياتنا يؤمنون። ኢዘን ረቡና ዓዘ ወጀል ራሕማ ናቱ ንኹሉ ዝዓብለለ እዩ። ላኪን ንመን እየ ብዝያዳ ዝገብረሎም ኢሉ ረቡና ዓዘ ወጀል፣ فسأكتبها للذين يتقون ويؤتون الزكاة والذين هم بآياتنا يؤمنون። ኢዘን والتقوى፣ እዛ ተቕዋ ትብል ኩላ ግዜ ኣብ ኹጥባ ናይ ጁምዓ እውን ደዘኻኽሩና ኣኢማ፣ التقوى هي وصية الله للأولين والآخرين። ንቀዳሞት ረበል ዓለሚን ወስያ እንታይ ሂብዎም እንተ ደኣ ተባሂሉ፣ تقوى الله ክገብሩ፣ ንዓና ኸኒ تقوى الله ንኽንገብር። ولذلك ረቡና ዓዘ ወጀል እንታይ ኢሉ? ولقد وصينا الذين أوتوا الكتاب من قبلكم፣ ንቕድሜኹም ዝነበሩ ክታብቲ ዘውረድናሎም ወስያ ዝሃብናዮም፣ وإياكم፣ ولقد وصينا الذين أوتوا الكتاب من قبلكم وإياكم أن اتقوا الله። እዚኣ እታ وصية الله للأولين والآخرين እያ። ጠብዓን ተቕዋ ዓብዪ መግለጺ እውን ዘድልዮ እዩ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ حكم البكاء للميت፣ ንዝሞተ ሰብ ክትበኽየሉስ ኣብ እስልምና እንታይ እቲ ውሳኔ ናቱ ዝብል ኣሎ። ሓዲስ ኣለና፣ ሓዲስ እብን ዑመር وحديث المغيرة وغيرهما ኣብ ኣሓዲስ الصحيحة፣ النبي عليه الصلاة والسلام إن الميت يعذب بما يناح عليه وفي رواية ببكاء أهله عليه ዝብል ኣሎ። ዝሞተ ሰብ እንተ ደኣ ሰባት ዋዕዋዕ እንዳበሉ ወይ ኣውያት እንዳገበሩ እንተ ደኣ ይበኽይሉ ኣለዉ ኮይኖም፣ እቲ መይት ይዕዘብ እዩ ዝብል ኣሎ። ያዕኒ يتأذى ማለት እዩ ኢሎም እውን ዑለማ ይፍስርዎ ማለት እዮም። እቲ ጽሉእ ዝኾነ እንታይ እዩ እንተ ደኣ ኢልካ፣ ልቕሶ ዘለዎ ወይ ድማ ኣንታ ከምዚ ዝነበርካ፣ ኣንታ ከምዚ እንዲኻ እንዳበልካ ነቲ ዝሞተ እንዳነኣድካ ኣውያት ክትገብር፣ እዚ ካብቲ ጽሉእ ዝኾነ እዩ ማለት እዩ። أما بكاء دمع العين فهذا لا يضر። እቲ ንብዓት ግን፣ ብኽያት ንብዓት ጥራሕ ዘለዎ እንተ ደኣ ኮይኑ ግን፣ እዚ ንሙት ያዕኒ يعذب፣ ብኡ በቲ ዝብከየሉ ዘሎ ይዕዘብ እዩ ኣይንብልን ኢና ማለት እዩ። እኳ ደኣ እንተ ደኣ ሰብ ሞይቱካ ክትበኪ፣ እዚ ሓደ ካብቲ ራሕማ እዩ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ወዶም ኢብራሂም ምስ ሞተ ነቢዖም ነቢ ዓለይሂ ሰላቱ ወሰላም። ሰሓባ ያ ረሱለላህ ወላ ንስኻ እውን ምስ በልዎም፣ ነቢ ዓለይሂ ሰላቱ ወሰላም ኢሎም፣ ኣልዓይኑ ተድማዕ ኢሎም፣ ዓይኒ ትነብዕ ኢሎም፣ ወልቀልቡ ያሕዘን፣ ልቢ ድማ ይሓዘን። ወላ ነቁሉ ኢላ ማ ዩርዲ ረብ፣ እንተኾነ ግን ብጀካ ንረብና ዘርዲ ተዘይኮይኑ ሕማቕ ኣይንብልን ኢና። ዝኾነ ንረቢ ዘቆጥዕ ኣይንብልን ኢና። ወላ ነቁሉ ኢላ ማ ዩርዲ ረብ ወኢና ብፊራቂካ ያ ኢብራሂም ለማሕዙኑን ኢሎም። ኢብራሂም ካባና ብምፍላዩ ኣሕዚኑና ኢሎም ነቢ ዓለይሂ ሰላቱ ወሰላም። ኢዘን ኣልቡካእ ሚነል ሓይ ቢዱን ኒያሓ ህያ ራሕማ። ሰብ ሞይቱካ ብዘይ ኣውያትን ብዘይ ሕማቕ ቃላትን ክትበኪ እዚ ራሕማ እዩ። ላኪን ዝመውት ሰብ ወይ መዋታይ እንተ ደኣ ወስያ ገዲፉ ግን፣ ከምዚ ኢልኩም ብኸዩለይ ኢኹም ኢሉ፣ ከምቲ ኣብ ግዜ ጃሂልያ ዝግበር ዝነበረ እንተ ደኣ ተበኺሉ ግን፣ ኢነል መይት ዩዓዘቡ ቢቡካኢ ኣህሊሂ ዝብል፣ እዚ ኣብኡ እዩ እቲ ተፍሲሩ ዝኸውን። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሰጋዳይ ኣብ ቅድሚኡ ሱትራ ክገብር መጋረዲ እንታይ እዩ ሕኩም ናቱ ዝብል ሕቶ ኣሎ። ኣወለን፣ ኣሱትረቱ በይነ የደይ ልሙሰሊ፣ ሰጋዳይ ኣብ ቅድሚኡ ዝኾነ መጋረዲ ነገር፣ መከላኸሊ ነገር፣ ሰብ ብኡ ወይ ኣብታ ስጁድ ድገብረላ ንኸይሓልፍ፣ ኣብታ ናይ ስጁድ ኣቐድም ኣቢሉ መከላኸሊ ክገብር ወይ ድማ ንመጋረዲ፣ እዚ ካብቲ ሱና እዩ። ሰዋእ ኢማም ኮይኑ ደስግድ ይኹን ወይ እውን ሙንፈርድ ንበይኑ ኮይኑ ድሰግድ ይኹን፣ ኣብ ሱና ይኹን ኣብ ፈርዲ ይኹን፣ ሱትራ ክትገብር ብመዛሂብ ኣልኣርበዓ ካብቲ ፍቱው ዝኾነ እዩ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ኣብ ሓዲስ ኣሎ፣ ኢዛ ሰላ ኣሓዱኩም ፈልዩሰሊ ኢላ ሱትረቲን ወልየድኑ ሚንሃ ኢሎም። እንተ ደኣ ሓደ ሰብ ይሰግድ ኣሎ ኮይኑ ኣብ ቅድሚኡ መከላኸሊ ይግበር ወይ መጋረዲ። እቲ ዝገብሮ ዘሎ ድማ ንምንታይ እዩ? ዝኾነ ይኹን ብቕድሚኡ ኣብታ ስጁድ ዝገብረላ ብኣ ቀዲሙ ወይ ድማ ብመንጎ ዝሰግደላን ኣብታ ስጁድ ዝገብረላን ብኣ ንኸይሓልፍ ምልክት እያ ማለት እዩ። በለ ነቢ ዓለይሂ ሰላቱ ወሰላም፣ ሓዲስ ኣቢ ሰዒድ ኣልኹድሪ ፊል ሓዲስ ፊል ቡኻሪ ወሙስሊም ኢሎም ነቢ ዓለይሂ ሰላቱ ወሰላም፣ ኢዛ ሰላ ኣሓዱኩም ኢላ ሸይኢን የስቱሩሁ ሚነ ናስ፣ እንተ ደኣ ሓደ ሰብ ሱትራ ገይሩ፣ መጋረዲ እንተ ደኣ ገይሩ ኣሎ ኮይኑ፣ ኣብ መንጎኡን ኣብ መንጎ ሰባት ዝሓልፉን፣ ፈኣራደ ኣሓዱን ኣን የጅታዘ በይነ የደይሂ ፈልየድፋዕሁ፣ ሓደ ቅድሚ፣ ማለት ብመንጎ እታ ሱትራን ኣብ መንጎ እታ ሱትራ ገይርዋ ዘሎን ኣብቲ ዝሰግደሉ ዘሎን ብማእከል ክሓልፍ እንተ ደኣ ደልዩ ይከላኸሎ፣ ይምለሶ ኢሎም ነቢ ዓለይሂ ሰላቱ ወሰላም። ፈኢን ኣባ ፈልዩቃትሉ፣ ግድን ክሓልፍ የውን እንተ ደኣ ኢሉ ይቃለሶ ኢሎም። ፈኢነማ ሁወ ሸይጣን፣ እዚ ሸይጣን እዩ ዝደፍኦ ዘሎ ማለት እዩ። ኢዘን ሱትራ ጌርካ ክትሰግድ ሓደ ካብቲ ሱና እዩ። እታ ሱትራ ድማ ወይ ክንዲ ሓደ እመት ዝኸውን ኣብ ቅድሜኻ ዝኾነ ነገር ተንብር ማለት እዩ። ወይ እውን እንተ ደኣ ዓንዲ ናይ መስጊድ ኣሎ ወይ ድማ ኩርሲ እንተ ደኣ ኣሎ ኮይኑ፣ ብዝኾነ መከላኸሊ ጌርካ ክትሰግድ እዚ ካብቲ ፍቱው ዝኾነ እዩ። ካብቲ ዋጅባት እኮ ወላ ተዘይኮነ ፍቱው ሙስተሓብ እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሰብኣይን ሰበይትን ዝተፋትሑ እዮም፣ ውላድ ስለ ዘለዎም፣ እቲ ሰብኣይ ናብታ ሰበይቱ ዝነበረት ንውላዱ ንደቁ ክርኢ ኢሉ ክኣቱ ይፍቀዶ ድዩ ዝብል ሕቶ ኣሎ። ነዓም፣ ከምቲ ፍሉጥ እንተ ደኣ ሰብኣይን ሰበይትን ተፈላለዩ ኮይኖም፣ እታ ሰበይቲ ዒዳኣ ዝወደአት እንተ ደኣ ኮይና፣ ወይ እውን ብሰለስተ ግዜ ዝተጠለቐት እንተ ደኣ ኮይና፣ እቲ ሰብኣይ ንዓኣ ማሕረም ኣይኮነን። እንተኾነ ግን ንደቁ ክርኢ ኢሉ ከም ተራ ሰብ ኮይኑ ንዓኣ ማሕረማ ኮላ ተዘይኮይነ ብጉዳይ ንደቁ ኢሉ መፂኡ ንደቁ ክርኢ ዝኽልክል ነገር የለን። እቲ ክልኩል እንታይ እዩ? ምስኣ ምስታ ዝተፋትሓ ያዕኒ ኸልዋ ክገብር ብሓደ ብሒቶም ኮፍ ክብሉ ኣይፍቀዶምን እዩ ማለት እዩ። لأن النبي عليه الصلاة والسلام لا يخلون رجل بامرأة فإن الشيطان ثالثهما ኢሎም። ኣጅነብያ ስለ ዝኾነት፣ ወላ ሓንቲ ርክብ እውን ምስኡ ስለ ዘይብላ፣ ማሕረማ እውን ስለ ዘይኮነ፣ ምስኣ ብሒቱ ደኣ ኮፍ ክብል እቲ ዘይፍቀዶ እምበር፣ መፂኡ ንደቁ ክርኢ፣ ምስ ደቁ ኩነታቶም ፈሊጡ ንክኸይድ ዝኽልክል ጉዳይ የለን ማለት እዩ። والله أعلم وصلى الله وسلم على نبينا محمد.